በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም አቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሓ ታሕሳስ ዕለት 10 ቅዱስ መስቀል ብመስቀሉ ይሕፀረና መድኃኔ ዓለም። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ድንግል ማርያም አዴ ልሳን ኩነኒ። ቅዱስ ሳዊሮስ ሊቀ ጳጳሳት ታሕሳስ 10 በዛ መዓልቲ እዚኣ ናይ ክቡር አቦ ሊቀ ጳጳሳት ሃገረ አንጾኪያ ቅዱስ ሳዊሮስ ስጋኡ ካብ አንጾኪያ እስክንድርያ ወፃኢ ናብ ዘላ ደብረ ዝጋጋ ኣምጽኡ። እዚ ቅዱስ አቦ ድማ ኣብ ውሽጢ ሃገረ ሰሓ ኣብ እንዳ ፈታዊ ኣምላኽ ዝኾነ ዱራታኦስ ተባሃለ ሰብ ምስ ዓረፈ እዚ ቅዱስ ሰብ ብመርከብ ምስ ምእመናን ሰባት ናብ ደብረ ዝጋጋ ኣፋነዎ። ብዓብይ ባሕሪ ደኣ እምበር ብንእሽተይ ሩባ ንኸይከዱ ብድሕሪኡ እውን ናብ ወደብ ንኽወፅኡ ድማ ኣዘዞም። ናብ ደቡባዊ ባሕሪ ቅርጣስ ምስ በጽሑ ድማ ናይዚ ቅዱስ ስጋ እውን ምስኣቶም እናሃለወ ናብ ኣንፈት ምዕራብ ቁሩብ ምስ ከዱ እቲ ማይ ውሑድ ብምዃኑ ንመርከቦም ክሽከም ዝኽእል ነገር ኣይረኸቡን። ነታ መርከብ እናጎተቱ ድማ ሓያል ጻዕሪ ጻዕሩ። መርከቦም ንድሕሪት ንኽምልሱ ሓሲቦም እውን ኣይተኽኣሎምን። ሓዘኑን ተከዙን ደንገጹ እውን ጥበቦም እውን ጠፍኦም። መፍቀሬ ሰብ እግዚአብሔር ንደቂ እስራኤል ኣብ ቅድሚ ጸላእቶም ዝሰወረሙን ብውሽጢ ባሕሪ ኤርትራ መንገዲ ከፊቱ ዘሕለፎምን ንሱ ካብ መለካውያን ዝኾኑ ዓላውያን ሰባት ናይ ቅዱስ ስጋ ሰወረ። ንሳቶም ብህይወቱ እናሃለወ ይጸልእዎ ስለ ዝነበሩ ብድሕሪ ሞቱ እውን ከምኡ ይጸልእዎ ነበሩ። ቃሉ ኣልባቦም ከም ሰይፊ ዝመትር ኮይኑ እዩ እሞ ብድሕሪ እዚ ድማ እግዚአብሔር ካብ ተኣምራቱ ገለጸ። ነታ መርከብ ድማ ብልዕሊ ውሑድ ማይ ናብቲ ዝኸድዎ ዘለዉ ወደብ ክሳዕ እትበጽሕ ን7 ምዕራፍ ዝኣክል ንኽትከይድ ገበራ። ካብኡ እውን ተሰኪሞም ናብ ደብረ ዝጋግ ኣብጽሕዎ። ኣብ ከተማ እንድርያስ ውፅእ ኢላ ኣብ እትርከብ ዝጋግ ኣብ እቲ ሃብታም ዱራታኦስ ኣብ ዝሓነጻ ቤተ ክርስቲያን ኣቐመጥዎ። እግዚአብሔር ካብ ብህይወቱ እናሃለወ ድሕሪ ሞቱ ብዝበለጸ ኣዕብይዎ እዩ እሞ እግዚአብሔር ካብ ስጋኡ ብዙሓት ተኣምራትን መንክራትን ገበረ። ብፍላይ ድማ ብህይወቱ እናሃለወ ዝወደቐት ሓንቲ ስኑ ነበረት እሞ ሓደ ናይ ደብረ ዝጋግ መነኮስ ከዓ ወሲዱ ብሃሪ ጨርቂ ጠቕለላ። ንሕሙማት ህዝቢ ድማ ፈውሲ ኾነት። ንሳቶም እውን ናብ እስክንድርያ የውፅእዋ እሞ ኣብ ልዕሊ ድውያን የቐምጥዋ። እቶም ድውያን ከዓ ይሓውዩ ነበሩ። ንእግዚአብሔር ምስጋና ይኹን። ንዓና እውን ብጸሎት እዚ ቅዱስ አቦና ይምሓረና። በረከቱ እውን ምሳና ትንበር ንዘለዓለም ዓለም አሜን። አርኬ ድማ ሰላም ለብጽሃተ ስጋከ በዕለት ዛቲ ውስተ ደብረ ዝጋግ ተሃሉ እስመ አምጽኡከ ላቲ እልዋነ ሳዊሮስ በሰይፈ ሃይማኖት ነሳቲ ወእንተ ወድቀት በህይወትከ እምአስናኒከ አሃቲ ፈውሰ ህሙማን ኮነት እስከ ዮም ይእቲ። በረከቱ ይሕደረና። ከምኡ ድማ ቅዱስ ታውፋኒዮስ ሊቀ ጳጳሳት ከምኡውን በዛ መዓልቲ እዚኣ መበል 60 ሊቀ ጳጳሳት ሃገረ እስክንድርያ ዝኾነ ቅዱስ ታውፋኒዮስ ሊቀ ጳጳሳት ዓረፈ። እዚ ቅዱስ አቦ ን4 ዓመትን 6 ወርሕን ኣብ መንበረ ቅዱስ ማርቆስ ወንጌላዊ ኮይኑ ብቅድስና ዝመሓደር ዝነበረ ቅዱስ አቦ እዩ። ብድሕሪ እዚ ግና ብዙሕ ክርስቲያናዊ ቅድስናን ተኣምራትን ይገብር ስለ ዝነበረ ብመናፍቃን ተቐሲሉ ሰማዕትነት ዝተቐበለ ቅዱስ አቦና እዩ። ጸሎቱን በረከቱን ምስ ኩልና ይኹን አሜን። ሰላም እብል ለታውፋኒዮስ በህቁ እምህልቁ ጳጳሳት ሃልቁ ህልቁ ዘምስለ ሳዊሮስ ኣብ ወኒቆላዎስ ልጽቁ ያንህቃኒ እምንዋምየ ወያንሰአኒ በጽድቁ እስመ መዋዕልየ ኩሎሙ በሃከት ሃልቁ። ይህን በረከቱ ይሕደረና። ከምኡውን ቅዱስ ኒቆላዎስ
በዛ መዓልቲ እዚኣ ትርጓሚኡ ሰዓሪ ህዝቢ ዝኾነ ክቡር አቦ ጻድቕ አባ ኒቆላዎስ ኤጲስቆጶስ አዕረፈ። እዚ ቅዱስ አቦ ድማ ካብ ሃገረ ሮሜ እንክኸውን ከሎ አቡኡ ኤጲፋኒዮስ አዲኡ ድማ ዮና ይበሃሉ። ንሳቶም ድማ ሜራ ኣብ ትበሃል ሃገር ኣዝዮም ሰብ ጸጋታት ኮይኖም ሕያወት ሰባትን ንእግዚአብሔር ዝፈርሑን ዘፍቅሩን እዮም። ነገር ግን ውላድ ስለ ዘይነበሮም ሃብቶም ወሪሱ ብኡ ደስ ንኽብሎም ሰናይ ውሉድ ንኽህቦም ናብ እግዚአብሔር እናለመኑ ንብዙሕ ዘመን ነበሩ። ናይ መውለዲ ግዚኦም ክሳዕ ዝሓልፍ ጸኒሖም ዕድሞም ማለት እዩ ዝሓልፍ ጸኒሖም ናይ መውለዲ ግዚኦም ምስ ሓለፈ ግን ስለ ውሉድ ምልማኖም አቆሙ። እዚ ስርሑ መደነቕ ዝኾነ እግዚአብሔር ግን ኣብ ልዕሊኦም ይቕለታ ገይሩ ነዚ ብሩኽ ቅዱስን ፍጹምን ዝገበሮ ኒቆላዎስ ሃቦም። ኣብ ልዕሊኡ እውን ናይ ጽድቂ ስራሕ ገለጸ። ህፃን ኒቆላዎስ ካብ ማህፀን ኣዲኡ ምስ ወፀ ን2 ሰዓት ዝኣክል ብተኣምራት እግዚአብሔር ቆይሙ ጠጠው በለ። ጡባ ኣደ ክጠቡ እንተሎ ድማ ብየማናይ ጡባ ጥራይ ይጠቡ ነበረ። ቅዱስ ኒቆላዎስ ብዘይካ ማይ ድጋም ካልእ ማይ ኣይሰትን ዝነበረ። ቅዱስ ኒቆላዎስ ኣብ ግዜ ረቡዕን ዓርብን ክሳብ ሰዓት 3 ናይ ኣጋምሸት ጡብ ኣዲኡ ከይጠበወ ይውዕል ነበረ። ክሳብ ዝዓቢ ድማ ወለዱ ቃለ እግዚአብሔር አምላኽ እንዳምሃሩ ኣዕበይዎ። ዝተረፈ ቃለ እግዚአብሔር ንክምሃር ድማ ንሓደ መምህር ሃብዎ። ተማሂሩ ድማ ግብረ ዲቁና ተቐብአ። ትምህርቲ መነኮሳት ተማሂሩ ድማ ኣልባሰ መላእክት ምንኩስና ለበሰ። ኣበምኔት ናይቲ ደብሪ ኮይኑ ድማ ንብዙሕ ዓመታት በትሕትና ኣገልገለ። ልብሲ ምንኩስና ምስ ለበሰ ድማ ወዲ 19 ዓመት ምስ ኮነ ማዕርገ ክህነት ተሾመ። ካብ እግዚአብሔር አምላኽ ድማ ድውያትን ሕሙማትን ክፈውሰሉ ዝኽእል ዓብይ ጸጋ ተዋሃበ። ብዙሓት ድማ በቲ ዝገብሮ ዝነበረ ተኣምራት ይሓውዩን ይመሓሩን ይፍወሱን ይድሕኑን ነበሩ። ኣብ ሓደ ዓዲ ሓደ ሰብኣይ ነበረ እሞ ክምርዓዋ ዝቐረባ 4 ኣዋልድ ድማ ነበራኦ። ድኽነት ስለ ዝነበረ ግና መመርዓዊአን ዝኸውን ትሕዝቶ ኣይነበሮን። ሰይጣን ድማ ከምዚ ዝብል ሓሳብ ኣብ ልቡ ኣሕደረሉ። ነዘን 4 ደቁ ቤተ ዝሙት ክኸፍተለን ከም ዘለዎ ሰይጣን ክፉእ ዝኾነ ምኽሪ ኣብ ልቡ ኣሕደረሉ። እተን ኣዋልድ ድማ ዝሙት እናፈጸማ ገንዘብ ከምጽኣሉ ሓሰበ። ብድሕሪ እዚ መንፈስ እግዚአብሔር አምላኽ ንቅዱስ ኒቆላዎስ ኣተንስኦ። ቅዱስ ኒቆላዎስ ድማ ብለይቲ ተንሲኡ ካብ ቤት አቡኡ 100 ዲናር ወርቂ ወሲዱ ኣብ ኣፍ ደገ ናይቲ ኣዋልድ ዝነበራኦ ሰብኣይ ኣቐሚጥዎ ከደ። እቲ ሰብኣይ ድማ ንጉሆ ተንሲኡ ማዕጾ ቤቱ ምስ ከፈተ ነቲ 100 ዲናር ወርቂ ረኸቦ። ኣዝዩ ዓብይ ሓጎስ ድማ ተሓጎሰ። በቲ ወርቂ ገይሩ ሸይጡ ድማ ንብረት ዓዲጉ ነታ በኽሪ ጓሉ ኣመርዓዋ። መሊሱ ድማ ንኻልኣይ ግዜ ቅዱስ ኒቆላዎስ 100 ዲናር ወርቂ ብለይቲ ኣብ ኣፍ ደገ ገዝኡ ገበረሉ። እቲ ሰብኣይ ድማ ነቲ 100 ዲናር ወርቂ ኣልዒሉ ነታ ካልአይቲ ጓሉ ኣመርዓዋ። ድሕሪ ቁሩብ እዋን ሳልሳይ ግዜ ድማ ቅዱስ ኒቆላዎስ ብለይቲ 100 ዲናር ወርቂ ኣብ ኣፍ ደገ ናይቲ ሰብኣይ ኣቐመጠሉ። ጓሉ ድማ ነዚ ነገር እዚ መን ይገብሮ ከም ዘሎ ንኽትርኢ ለይቲ ምድሪ ቀልጢፋ ተንስአት እሞ ኣቡኣ ድማ ምስኣ ተንስአ። ቅዱስ ኒቆላዎስ 3 ግዜ 100 ዲናር ወርቂ ኣብ ኣፍ ደገኡ ዝገበረሉ ቅዱስ ኒቆላዎስ ምዃኑ ድማ ረኣዮ እሞ እናተሓጎሰ ናይ ኣኽብሮት ስግደት ሰገደሉ። ከምዚ ድማ በሎ፣ ኣባ ኒቆላዎስ ንስኻ ብሓቂ ቅዱስ ሰብ ኢኻ፣ ሰማያዊ ኣምላኽ ድማ ምሳይ ኣሎ። ምክንያቱ ንዓይ ንስኻ ነዘን 4 ደቀይ ብምክንያት ዘጋጠመኒ ድኽነት ናብ ዝሙት ሓጢኣት ከዋፈረን ሓሲበ ነይረ። ግናኻ ዓብይ ሓጢኣት ካብ ምግባር ዘድሓንካኒ ንስኻ ኢኻ በሎ። ሽዑ በቲ ቅዱስ ኒቆላዎስ ዝሃቦ ወርቂ ገይሩ ንኹለን ደቁ ኣመርዓወን። ከምኡውን ቅዱስ ኒቆላዎስ ንብዙሓት ጸላኢ ሰናይ ዝኾነ ዲያብሎስ ሓዲርዎም ዝነበሩ ህዝቢ ጸሎት ጸልዩ ኣሕወዮም። ነቶም ሰይጣናት እውን ኣሳደዶም። ከምቲ ናይ ጎይታናን ኣምልኽናን መድሓኒናን ኢየሱስ ክርስቶስ ዝባረኾ እንጀራ ዝብርክት ዝነበረ ቅዱስ ኒቆላዎስ እውን ዝነበሮ ሕብስቲ ኣበርኪቱ ጸልዩ ብዙሕ ህዝቢ ይምግብ ነበረ። ቅድሚ ኤጲስቆጶስ ክኸውን ምሻሙ ድማ ክሽየም ምዃኑ ኣብ ዓብይ ወንበር ከም ዝቕመጥ ቅዱስ ራእይ ረአየ። ኣዴና ቅድስት ድንግል ማርያም ወላዲተ ኣምላኽ ድማ ብራእይ ተገሊጻ ኣብዚ ወንበር እዚ ተቐመጥ፣ እዚ ቅዱስ ልብሲ እዚ ድማ ልበስ በለቶ። ብድሕሪ እዚ
ኤጲስቆጶስ ዝሃገረ ሜራ ዓረፈ እሞ ናይ ሃገረ ሮሜ ዝነበረ ሊቀ ጳጳስ ንኩሎም ኤጲስቆጶሳት አኪቡ ንቅዱስ ኒቆላዎስ ኤጲስቆጶስ ክሽየም ምዃኑ ነገሮም እሞ ምስ እግዚአብሔር አምላኽ ተዘራሪቡ ንቅዱስ ኒቆላዎስ ኤጲስቆጶስ ገይሩ ሾሞ። ብድሕሪ እዚ ንጉስ ዲዮቅልጥያኖስ ነገሰ እሞ ኣብያተ ጸሎት ይተዓጾ፣ ኣብያተ ጣዖት ይከፈታ፣ ኩሉ ሰብ ድማ ናብቲ ኣነ ዘዳለኽዎ ጣዖት ይስገድ ዝብል ኣዋጅ ኣመሓላለፈ። ብድሕሪ እዚ ቅዱስ ኒቆላዎስ ኣብ ኩሉ ቦታታት እናኸደ ህዝቢ ናብ ጣዖት ከይሰግድ የስተምህር ነበረ። ንጉስ ዲዮቅልጥያኖስ ድማ ነዚ ሰሚዑ ሒዙ ንቅዱስ ኒቆላዎስ ኣብ ቤት ማእሰርቲ ኣእትዩ ኣሰሮን ኣሰቃዮን። ንቅዱስ ኒቆላዎስ ግና መንፈስ ቅዱስ ዘይተፈለዮ ነቲ ብንጉስ ዲዮቅልጥያኖስ ዝወረዶ ዝነበረ ፈተናታትን ስቃያትን ብሓይሊ እግዚአብሔር አምላኽ ሰዓሮ። ድሕሪ ብዙሕ ዓመታት ድማ ንጉስ ዲዮቅልጥያኖስ ጠፊኡ እግዚአብሔር አምላኽ ዝባረኾ ንጉስ ቆስጥንጥያኖስ ጻድቅ ነገሰ። ንኩሎም ኣብ ቤት ማእሰርቲ ዝነበሩ ኣገልገልቲ ቅድስቲ ኦርቶዶክስ ተዋህዶ ሃይማኖት ድማ ካብ ቤት ማእሰርቲ ኣውፂኡ ነፃ ለቆቆም። ብድሕሪ እዚ ኣቦና ቅዱስ ኒቆላዎስ ኣገልግሎት ትምህርቲ ሃይማኖት መሃቡ ቀጸለ። ኣብ ግዜ ኣርዮስ ዝኸሓደሉ እዋን ድማ ምስ እቶም 318 ርቱዓነ ሃይማኖት ቅዱሳን ኣቦታት ኮይኑ ንኸሓደ ቅዱስ እምነት ዝኾነ ኣርዮስ መኺሩ ቅዱስ ቃል ነጊሩ ረትሖ። ኣርዮስ ግና ካብ ስሕተቱ ምምላስ ኣበየ። ብድሕሪ እዚ ድማ ኣቦና ቅዱስ ኒቆላዎስ ዝርከቦም 318 መራሕቲ ሃይማኖት ብሓባር ኮይኖም ንኸሓደ ኣርዮስ ኣወገዝዎ። ብድሕሪ እዚ ኣቦና ቅዱስ ኒቆላዎስ ብብዙሕ ዓመታት ብቅድስና ኣገልገለ። ኣብ መንበረ ጵጵስና ድማ ካብ 40 ዓመት ዝበዝሕ ዘመን ነበረ። ብጠቕላላ ድማ 80 ዓመት ገይሩ ብሰላም ዓረፈ። ንእግዚአብሔር አምላኽና ምስጋና ይኹኖ። ንዓና እውን በጸሎት እዚ ቅዱስ አቦ ይምሓረና፣ በረከቱ እውን ምሳና ትንበር ንዓለም ዓለም አሜን። አርኬ ሰላም ለኒቆላዎስ ዘውዱስ ዝክሩ በውስተ ሜራ ሃገሩ ተደሙ ህዝቡ ወአዝማዲሁ አንከሩ በዕለተ ተወልደ ሶበችያሁ ነጸሩ ወመጠነ ክልኤቱ ሰዓት ቀዊሞ በእግሩ ይብል። ቅዱሳን ተላስስን አልዓዛርን ከምኡውን በዛ መዓልቲ እዚኣ ዓመታዊ በዓለ ዕረፍቲ ቅዱሳን አቦታትና ቅዱስ ተላስስን አቦና ቅዱስ አልዓዛር ዝሃገረ ባቢሎን ወረዳ ንነዌን እዩ። በረከተ ምሕደረና ሰላም ለክሙ ተላስስ ቅሱፍ ወአልዓዛር ዓዲ በውሳጤነድ ግዱፍ አድህኑኒ ሊተ እመስገርተ ልሳን ወአፍ ከመ ያመስጥ ወይ ጠል እመስገርት ገሪፍ ወከመ ይድህን እምጽንፍርት ኦፍ ይብል። በረከተ ምሕደረና ከምኡውን ቅድስት ሱርሲት በዛ መዓልቲ እዚኣ ካብ ክቡራን ዘመድ ሃገር ቁስጥንጥንያ ዝኾነት ቅድስቲ አዴና ሱርሲት ኣዕረፈት። እዛ ቅድስቲ ድማ ንከሓደ ወዲ ንክቡር ሰብኣይ ተሓፀየት። ንሓደ ወዲ ክቡር ሰብኣይ ተሓፅየት እሞ እዚ ምስ ሰምዐት ድማ ንኣቦኣ መጀመርታ ናብ ቤተ መቅደስ ከይደ ንእግዚአብሔር ክሰግድ ፈቀደለይ፣ ምስ ተመለስኩ ድማ እግዚአብሔር ከም ዝፈቀዶ ይኸውን በለቶ። ኣቦኣ ድማ መጀመርያ ናብ መጻምርትኺ እተዊ መርዓኺ ምስ ተፈጸመ ግና ምስኡ ናብ ዝደለኽዮ ከይድኪ ስእለትኪ ትፍጽም በላ። ንሳ ከዓ ንእግዚአብሔር ድንግል እንተለኹ ናብታ ቅድስቲ ቦታ ከይደ ንኽጽሊ መብፅዓ ኣትየ እየ ቃለይ እንተዓፂፈ ድማ እግዚአብሔር ክቁጣዕ እዩ በለቶ። ብድሕሪ እዚ ኣቦኣ ምስ ኣገልገልቲ 300 ዲናረ ወርቅን ኣፋነዋ ምስ ኣገልገልታ ገይሩ። ብድሕሪኡ ግን ናብ ናይ ግብፃውያን ገዳም ከይዳ ሓደ መነኮስ ረኺባ ክትምንኩስ ከም እትደሊ ነጊራቶ ፍቃድ እግዚአብሔር ይኹን በላ። ብድሕሪ እዚ ንጎለጎታ ተሳሊማ ምስ ተመልሰት ናብቲ አረጋዊ መነኮስ ከይዳ ኣብ 12 ዓመታ መነኮሰት። እቲ 300 ዲናር እውን ንዝተጸገሙን ክህቦም ሃበቶ። ናብ ዝመሰላ ንኽትከይድ ድማ ኣፋነዋ። ናብ ሓደ ቦታ ከይዳ ድማ ን27 ዓመታት ኣብ ሓንቲ ጉድጓድ ኮይና ብጾምን ብጸሎትን ነበረት። ዕረፍታ ምስ በጽሐ ግን ሓደ ሲላስ ዝተባሃለ ቀሺ ንገዳማዊ ዓርኩ ክረክብ ንበረኻ ወፂኡ ንዓርኩ ሰኣኖ። ንዕኡ
انت نعو كتقلش دما نقدس سرسيت رخبا نعو كقلش دما نقدس سرسيت رخبا بحالة صليوم دما شعو أعرفت أبتا قدقاد اتي دما قبرا قد لأون صحافلا نግዚአብሔር أملخنا مسكانا يخنو بصلوت إذا قدست أدينا دما يمحارنا بركتا صلوتا أون مسانا تنبر نزل عالم آمين سلام لقدست أدينا سرسيت ذا قسطنطنية هاجرا እግዚአብሔር انت أفكرا هي انت ألباس زكبر ألباس سق جبيرا نبرت وستبعت انولم منوهي يأمرا نوح أمتا سبعات وإسرا كمون بذا معلت زياء ناي قدسان أبا طواش ميليوسن توفيان مذكرتا عرفتميو እግዚአብሔር أملخنا مسكانا يكون نعنا أون بصلوت إذا قدسان يمحارنا يحضرنا آمين كمون ناي علت 11 تحساس سنكسار نقصل بسم آب وولد ومنفس قدوس أحدو أملاك آمين تحساس 11 نقع بصحنا بقالة إبيفانيا قداماي سم آدم حق እግዚአብሔር بمتحاسو ካብ ደቂ ሰባት ውርደትን መርገምን ن5550 ዓመት ጸኒሑ ነበረ እንተኾነ ግና ባዕሉ እግዚአብሔር ዝሃቦ ተስፋን ነቢያት ዝተነበይዎ ትንቢትን ንምፍጻም አምላኻዊ ቃል እግዚአብሔር ወልድ ኢየሱስ ክርስቶስ ፍጹም ሰብ ኮይኑ ኣብ ቤተልሔም ተወልደ ከም አምላኽነቱ በሐንሳብ ናይ ዕብየት ተግባር ከይፈጸመ ድማ ሕጊ ጠባያውን ሕጊ መጽሓፋውን እናፈጸመ በብንእሽቶ ዓበየ እቲ ዘመን ዘይቁጸረሉ አምላኽ በቲ ዝለበሶ ስጋ ዘመን ተቆጽረሉ ኣብ 30 ዓመቱ ብኢድ መጥምቀ መለኮት ዮሐንስ ክጥምቕ ካብ ገሊላ ናብ ዮርዳኖስ ወጸ አሜሃ መጻእ ጊዜ ኢየሱስ ገሊላ ሀበ ዮሐንስ ከመይጠመቅ በፈለገ ዮርዳኖስ ኣብቲ እዋን እቲ ከምቲ ኣቀዲሞም ነቢያት ዝተነበይሉ ናይ ኣምላኽናን ጎይታናን መድሓኒናን ኢየሱስ ክርስቶስ ጸራጊ መንገዲ ኮይኑ ቀቅድሚኡ ዝመጸ ቅዱስ ዮሐንስ ኣብ ማየ ዮርዳኖስ ናይ ንስሓ ትምህርቲ እናምሃረ ናይ ንስሓ ጥምቀት የጥምቕ ነበረ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ከኣ محصب ድሕነትና እንሱ እዩሞ ናይ ባህሪ አምላኽ ከነሱ ብኢድ አገልጋሊኡ ቅዱስ ዮሐንስ ስለ ብዙሕ ምኽንያት ተሓጢያትናን ኩሉ ነገርናን ተጠምቀ ገለ ንምጥቃስ ድማ ቅድሚኡ ዘይተገልጸ ሰማያዊ ምስጢረ ስላሴ ንምግላጽ ተጠምቀ ኣብ ሓደ እዋን ሰለስተ አካል ማለት እግዚአብሔር ወልድ ብፍሉይ አካሉ ሰብ ኮይኑ ኣብ ማየ ዮርዳኖስ ክጥምቕ ከሎ እግዚአብሔር መንፈስ ቅዱስ ድማ በአምሳል ርግብ ወሪዱ ኣብ ርእሱ ተቀመጠ እግዚአብሔር ኣብ ድማ ኣብ ደመና ኮይኑ ዝንቱ እቱ ወልድየ ዘአፈቅር ዘበቱ ሰመርኩ ብኡ ዝተሓጎስኩ ዘፍቅሮ ወደይ እዩ ዝብል ድምጺ አስመዐ በዚ ከዓ ቅድመ ዓለም ካብ ኣብ አካል ዘእም አካል ባህሪ ዘእም ባህሪ ዝተወልደ ድሕረ ዓለም ድማ ካብ ቅድስት ድንግል ማርያም ካብ ስጋ ካብ ነፍሳውን ነፍስ ወሲዱ ሓደ አካል ሓደ ባህሪ ኮይኑ ብድንግልና ዝተወልደ እግዚአብሔር ወልድ ንሱ ቀዳማይን ካልአይን ዘይብሉ ወልድ ዋህድ ምዃኑ ተመስከረ ኢቤ ዘላለ ዝንቱ ወልድየ አላይቤ ዝንቱ እትወልድየ ከም ዝብል እግዚአብሔር ኣብ በተዋህዶ ሓደ አካል ሓደ ባህሪ ገይሩ ደኣ ብኡ ዝተሓጎስኩ ዘፍቅሮ ወደይ እዚ እዩ በለ እምበር ኣብዚ ሓዲሩ ዘሎ ወደይ እዩ ኣይበለን አቀዲሙ ነቢይ እግዚአብሔር ዳዊት ባህሪ ርእያ ነግረታ አቀዲሙ ድማ ነቢይ እግዚአብሔር ቅዱስ ዳዊት ባህሪ ርእያቶ ሃደመት ዮርዳኖስ ንድሕሪት ተመልሰት አኽራን ከም ደዓውል ኮረቢት ከም ዕያውቲ ተሰራሰሩ አት ባሕሪ እንታይ ኮንኪ ዝሃደምኪ አንታ ዮርዳኖስ ከንድሕሪት እተመለስካ አቱም አኽራን ከም ደዓውል አቱም ኮረቢትሲ ከም ዕያውቲ ተሰራሰርኩም እንታይ ኮንኩም ኢኹም አንቲ ምድሪ ኣብ ቅድሚ እቲ ንኻውሕ ናብ ቀላያት ንዓረ ናብ ዓይኒ ማያት ዝለወጠ እግዚአብሔር አምላኽ ያዕቆብ አንቀጥቀጥኪ
ክብል ሰነብዮ ንምፍጻም ተጠምቀ አፈለገ ዮርዳኖስ ነበረ አዳም ገብሩ ለዲያብሎስ ሔዋን አመቱ ለዲያብሎስ ዝብል ዕዳ ደብዳቤ ብስብከቱ ረጊጹ በአምላክነቱ አምኪኹ ንኽድምስሶ ተጠምቀ ማያት ንምቅዳስን ንምብራኽን ተጠምቀ ከምቲ እነዝሃኩሙ በማይ ንጹህ ጽሩይ ማይ እነጽገልኩም እየሞ ክነጽገልኩም እየሞ ክትጸርዩ ኢኹም ዝበሎ እዚ ምስጢር እዚ ክገልጽ ከሎ ቅዱስ ሳዊሮስ ዘአንጾኪያ አኮ ፈቂዶ ለተጠምቆ ሃሰ ወዳእሙ ከመያስተርኢ ወይሃበነ ጥንተ ልደተ ዳግማየ ወውእቱሰ አልቦቱ መፍቅድ በሃቤነ ለነ ለእጓለ እምህያው ጥምቀት አድሊዎ ወይ ረብሓ ጥቕሚ ንኽረኽበሉ ኣይተጠምቀን አምላኽ ብስጋ ተገሊጹ ጥንተ ልደት ዳግማይ ንኽበና ደኣምበር ንሱስ ካባና ካብ ደቂ ሰባት ዝደልዮ ነገር የለን ይብል ብጥምቀቱ አርአያ ኮይኑ ስርዓተ ጥምቀት ንምሃብ ተጠምቀ ብዘይ ጥምቀት ድሕነት ከምዘየለ ንምሕባር እውን ዘይተወልደ ዳግመ እማይ ወእመንፈስ ቅዱስ ይክል በዊአ ውስተ መንግስተ እግዚአብሔር ካብ ማይን ካብ መንፈስ ቅዱስን ዘይተወልደ ካብ መንግስተ እግዚአብሔር ዝኣቱ ናብ መንግስተ እግዚአብሔር ከኣቱ ዝኽእል ከቶ የልቦን ብዝበሎ መሰረት ሓደ ሰብ ናብ መንግስተ ሰማያት ንምእታው ብስርዓተ ጥምቀት ካብ ማይን ካብ መንፈስ ቅዱስን ተወሊዱ ብጸጋ ወዲ እግዚአብሔር ምዃን የድሊ አገዳስነት ጥምቀት ንምግላጽ ከኣ ድሕሪ ትንሳኤኡ ኪዱ ንኩሎም አሕዛብ ብስም አብን ወልድን መንፈስ ቅዱስን እናጥመቕኩም ዝኣዘዝኩኹም ኩሉ ክሕሉ ከኣ እናምሃርኩም ደቀ መዛሙርተይ ግበርዎም ኢሉ ንቅዱሳን ሐዋርያት አዘዞም ንሳቶም ድማ ኣብ ሙላዕ ዓለም ዜሮም ወንጌል እናምሃሩ አጥመቑ አሰሮም ዝሰዓቡ ስልጣን ክህነት ዘለዎም ካህናት ከኣ ክሳዕ ምጽአት እናጠመቑ ሊነብሩን ኣለው ግቡእ ስርዓተ ጸሎት ጥምቀት ተፈጺሙ እቲ ካህን አሃዱ አብ ቅዱስ አሃዱ ወልድ ቅዱስ አሃዱ እቱ መንፈስ ቅዱስ ኢሉ ነቲ ማይ ብመስቀሉ ምስ ባረኾ ብሓይሊ እግዚአብሔርን ብስልጣን ናይቲ ካህንን እቲ ተራ ማይ ናብ ማየ ጎቦ ይልወጥ ነበረ ሽዑ እቲ ካህን ናብዚ ማየ ጎቦ ብምጥላቕ ናይ ምቕባሩ ምስጢር ይፍጸም ካብዚ ማየ ጎቦ ብምውፃእ ድማ ናይ ምትንሳኡ ምስጢር ይፍጸም ወተቀበርነ ምስለይሁ ውስተ ጥምቀት ብሞቱ ጥምቀት መቃብርነት ከም ዝተቀበርና ፍለጡ ከመሰ አረይነ ህማመ ንኤሪ ክብረ ምስለይሁ ከም ዝብል ብሞቱ ጥምቀት መቃብርነት ነኽብርን ንቅድስን እዛ ብስም አብን ወልድን መንፈስ ቅዱስን ሰለስተ ሳዕ ኣብ ማይ ጠሊቕካን ተኣሊኽካን ብማይ ተሓፂብካን ብምውፃእ እትፍጸም ጥምቀት ሓንቲ ኮይና ዘይትድገም እያ እንተኾነ ግና እዚ ዓመት መጽእ 11 ጥሪ ዝበዓል በዓለ ጥምቀትን ንነጽጎ ማይን ካልኣይ ጊዜ ንምጥማቕ ዘይኮነስ ካብ ጥምቀት ጎይታ በረከት ንምስታፍን ብጥምቀት ዝተውሃበና ጸጋን ሓላፍነትን ንምስትውዓል እዩ ብዋዜማ ካህናት ታቦት ተሰኪሞም ናብቲ ዝተዳለወ ባሕረ ጥምቀት ብምኻድ ይሓድሩ ታቦት ናብ ባሕረ ጥምቀት ምኻድ ናይቲ ጎይታናን አምላኽናን መድሓኒናን ኢየሱስ ክርስቶስ ናብቲ መጥምቀ መለኮት ቅዱስ ዮሐንስ የጥምቀሉ ዝነበረ ፈለገ ዮሐንስ ናይ ምኻዱ ምሳሌ እዩ ኣብቲ ዕለቱ ስብሃተ ማህሌት ጸሎተ ቅዳሴ መንፈሳዊ ጉባኤ ምስ ተሰርዐ ካህናት በቲ ዝተባረኸ ማይ ይነጽጉ ታቦታት ድማ ካብቲ ዝሓደርሉ ባሕረ ጥምቀት ናብ ኣብያተ ክርስቲያን ይምለሱ ስለዚ ድማ ህዝበ ክርስቲያን እዚ በዓለ ጥምቀት እዚ ነቲ ብጥምቀት ጎይታናን አምላኽናን መድሓኒናን ኢየሱስ ክርስቶስ ዝረኸብናዮ ብዙሕ ጸጋ ነስተውዕለሉ ከምኡውን እቲ ንሕና ወዲ ኣብ 40 መዓልቱ ጓል ድማ ኣብ 80 መዓልታ ብጥምቀት ክርስትና ዝተውሃበና ኣፍ ደገ ድሕነት ብእምነትን ሰናይ ግብርን ብዝግባእ ዓቂብና ክሳዕ መወዳእታ ንኸነብጽሖ ቃል ነኣትወሉ ዕለት እዩ ልሳን ተዋህዶ ከምኡውን ቅዱስ ዮሐንስ መጥምቀ መለኮት ካብ ቅዱስ ወንጌል ድሕሪ እመቤትና ቀጺሉ
ከም ናይ በዓል ዘካርያስ ቤተሰብ ዝኣክል ክብሪ ዝተገልጸሉ ፍጡር ኣሎ ኢልካ ምዝራብ ይኸብድ እዩ። ቅዱስ ሉቃስ ወንጌሉ ዝጀመረሉ በዚ ናይዚ ቅዱስ ቤተሰብ እዩሞ መንፈስ ቅዱስ ከምዚ ክብል ኣጽሒፍዎ እዩ። ካህን ዘካርያስን ቅድስቲ ኤልሳቤጥን ከዓ ኣብ ቅድሚ እግዚአብሔር ጻድቃን ነበሩ። ብኹሉ ትእዛዝ እግዚአብሔርን ሕጋጋቱን ብዘይ ጉድለት ዝኸዱ ነበሩ ይብሎም። ናይ ሰብስ ንግደፎሞ ኣብ ቅድሚ እግዚአብሔር ብዘይ ነቐፋ ምንባር ክንደይ ይረቅቕ። ነዚ አንክሮ ኣድንቆት ይግባእ። እዞም ቅዱሳን ሰብኣይን ሰበይትን ግን መኻናት ብምዃኖም ቆልዓ ከይወለዱ ዘመኖም ሓሊፉ ነበረ። ከም ናይ ቤተ ክርስቲያን ትውፊት ዕድሚኦም ናይ ኤልሳቤጥ 9 ናይ ዘካርያስ 100 በፂሑ ነበረ። ፍጹም ትዕግስቶም ዝተመልከተ ጎይታ ድማ ኣብ እርጋኖም ካብ ሰብ ኩሉ ዝዓበየ ትንቢት ንበይኑ ዝተነገረሉ ዓቢ ነቢ ምእንቲ ክህቦም መልአክ ብስራት ቅዱስ ገብርኤልን ለኣኸሎም። ቅዱስ ዘካርያስ ሰብ እዩሞ ካብ ብዝሒ ደስታ ብምክርኻሩ ድዳ ወይ ከዓ ዓባስ ኮነ። እዛ ቅድስቲ ግን መስከረም ዕለት 26 ዓቢ ሰብ ጸኒሳ ን6 ኣዋርሕ ንነብሳ ሰወረት። ኣብ 6ይ ወርሒ ናይ ፍጥረት ኩላእ ጎይታ ኣብ ዝተጸንሰ ጊዜ ናይ ኣርያም ንግስቲ ድንግል እመቤትና ማርያም ናብ ኤልሳቤጥ መጸት እሞ ክልቲአን ቅዱሳት ደቂ 2 ኣሕዋት እየን። ናይ ኣምላኽ ኣደ ምስ በጽሐት ሰላም ምስ በለቶም መንፈስ ቅዱስ ኣብ ኣደን ቆልዓን ወሪዱ ንኤልሳቤጥ ብምስጋና ንዮሃንስ ድማ ገና ኣብ ህፃንነት ኣብ ውሽጢ ከብዲ ከሎ ብደስታ ዘለለ ሰገደ። ድሕሪኡ በዛ መዓልቲ ሰኔ ተወሊዱ ኣቦኡ በዛ መዓልቲ ሰኔ 30 ተወሊዱ ኣቦኡ ዘካርያስ ዮሃንስ ምስ በሎ አንደበቱ ተፈትሐሉ። መጥምቀ መለኮት ቅዱስ ዮሃንስ ወዲ ቅዱሳን ዘካርያስን ኤልሳቤጥን ኣብ ማህፀን ከሎ መንፈስ ቅዱስ ዝመልኦ ኣብ በረኻ ዝዓበየን ብገዳማዊ ቅድስና ዝተመላኽዕን ንእስራኤል ናብ ንስሓ ዘጥመቐ ናይ ጎይታ መንገዲ ዝጸረገ ንጎይትኡ ዘጥመቐን ስለ ሓቂ ክሳዱ ዝተቆርፀን ዓብይ ሰብ ቅዱስን ካህንን እዩ። ስለዚ ድማ ቤተ ክርስቲያንና ነቢ፣ ሐዋርያ፣ ሰማዕት፣ ጻድቕ፣ ገዳማዊ፣ መጥምቀ መለኮት፣ ጸያሄ ፍኖት፣ ቃለ ኣዋዲ ኢላ ተኽብሮ። በረከቱ ይሕደረና። ኣስማተ ቅዱስ ዮሃንስ ናይ መጥምቀ መለኮት ቅዱስ ዮሃንስ ድማ ነቢ፣ ሐዋርያ፣ ሰማዕት፣ ጻድቕ፣ ካህን፣ ባሕታዊ፣ ገዳማዊ፣ መጥምቀ መለኮት፣ ጸያሄ ፍኖት፣ መንገዲ ጸራጊ፣ ድንግል ከተም ናይ ብሉይን ናይ ሓድሽን መራኸቢ ድልድል፣ ቃለ ኣዋዲ፣ ኣዋጅ ነጋሪ፣ መምህር ወመገስጽ ዘየአቢ እምኩሉ ካብ ኩሉ እውን ዝበልጽ ኣምላከ ቅዱሳን ብጥምቀቱ ይቀድሰና ካብ በረከተ ጥምቀቱ ድማ ይዓድለና። ታሕሳስ 11 ዝኽበሩ ዓመታዊ ናይ ቅዱሳን በዓላት በዓለ ኤጲፋንያ፣ ቅዱስ ዮሃንስ መጥምቅ፣ አቡነ ሃራ ድንግል ጻድቅ ልደቶም፣ አባ ወቅሪስ ገዳማዊ፣ አባ ዮሃንስ ሊቀ ጳጳሳት፣ ቅዱስ እንጣሊዮስ ሰማዕት በረከቶም ይሕደረና። አሜን። ናይ ዕለት 11 ቅዱሳን በረከቶም ምስ ኩላትና ይኹን። ከምኡ ድማ ናይ 12 ታሕሳስ ናይ ቅዱስ ሚካኤል ንቐጽል። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። እንኳን ኣብ ዓብይ ጻድቕ አቡነ ሳሙኤል ዘዋልድባን ናብ ሰማዕታት አንቂጦስ ወፈጢኖስ ዓመታዊ ናይ ዕረፍቲ በዓል ብሰላም ኣብጽሐና። አባ ሳሙኤል ዘዋሊ ሃገርና ንእልፊ ኣላፋት ቅዱሳን ኣፍሪያ እያ። ኣይኮነንዶ ኣብቲ ዝተባረኸ ኣብ ዝቐደመ ዘመን ሎሙ ከማን ካብ ሃገር ሓሊፎም ንዓለም ዝጽልዩ ኣብ ፈቐዶ በረኻታትን በዓትታትን ዝወደቑ ብዙሓት ኣቦታትን ኣዴታትን ኣለውና። ኣብ ውሽጢ ኢትዮጵያ ካብ ዝተለዓሉ ቅዱሳን ሳሙኤላት ፍሉይ ቦታ ኣለዎም። ኣብ 20 ዓመቶም ፍልሊ ጥራይ 6ኦም ሳሙኤላት ተላዒሎም ኣብ ህይወት ቅድስና ክሳብ ስብከተ ወንጌል ካብ ገዳማዊ ህይወት ክሳብ ምናኔ እቲ ጽቡቕ ጎደና ኣርእዮም እዮም። እዚኣቶም ከዓ ሳሙኤል ዘዋልድባ፣ ሳሙኤል ዘጣሬጣ፣ ሳሙኤል ዘቆየጳ፣ ሳሙኤል ዘግሺ፣ ሳሙኤል ዘሃሌልያን፣ ሳሙኤል ዘደብረ ወገግን እዮም። ብተመሳሳሊ ኣብ ግብፂ ንናይ ደብረ ቀልሞን ኮከብ ወሲኽካ ብዙሓት ሳሙኤላት ተለዓሉ። ናይ ቀደም ኣቦታትና ብሓቂ ስም ምስያም ይኽእልኦ እየን። ሳሙኤል ማለት ሰምዓን እግዚአብሔር ስእለትየ እግዚአብሔር ንልመናይ ሰምዓኒ ማለት እዩ። ናብቲ ዝቐደመ ነገርና ሞ ንመለስ
ዓቢ ኢትዮጵያዊ ጻድቅ አቡነ ሳሙኤል ዘዋሊ ዝተወልዱ ኣብ 13 ሚእቲ ክፍለ ዘመን ኣብ 1295 ኣብ ምድሪ ኣክሱም እዩ። ወለዶም ድማ እስጢፋኖስን ዓመተ ማርያምን ይበሃሉ። ብዘርኢ ሓረጎም ካብ ወገን ካህናትን ስለ ዝኾነ እዞም ጻድቅ ገና ብህፃንነቶም ምስጢራተ ሃይማኖት ሰትዮም እዮም። ነዚ እዩ ዝመስል ድማ ገና ህፃን ከለው ንምናኔ ዝተመነዩ። ካብ ህፃንነቶም ጀሚሮም ንወለዶም ዘገልግሉ ሳሙኤል ትምህርቶም ምስ ፈጸሙ ዝተጓዓዙ ናብ ደብረ በንኮል ነበረ። ኣብቲ ግዜ ድማ ናይ ጻድቕ ወለዲ ዓሪፎም ከም ዝነበሩ ይንገር። ደብረ በንኮል ማለት ናይ ዓቢ ኮኮብን ኣባ መነኮሳትን አቡነ መድኃኒነ እግዚእ ገዳም እዩ። መድኃኒነ እግዚእ ንሃገር ብርሃን ዝኾኑ መታን ቅዱሳን ከፍርዩ ምስ ተግሁ እግዚአብሔር ንሸውዓትኦም ከዋክብቲ ሃቦም። ካብ ማእከል እዚኣቶም ድማ እቲ ቀዳማይ አቡነ ሳሙኤል ዘዋሊ እዮም። እቶም ዝተረፉ ድማ በዓል አቡነ ያሳይ ዘመንዳባ፣ ሳሙኤል ዘጣሬጣ፣ ሳሙኤል ዘቆየጳን፣ ያፍቀረኒ እግዚእ ዘጉጉቤን ዝኣመሰሉ እዮም። አቡነ ሳሙኤል ምሽድሽቲኦም ብፀቱ ኮይኖም ኣብ ደብረ በንኮል ንተጋድሎ ኣሃዱ በሉ። ዕንፀይቲ ሰብሩ፣ ማይ ቀድሑ፣ እኽሊ ጥሕኑ፣ ብፍጹም ልቦም ድማ ይእዘዙ። ጎኒ ንጎኒ ድማ ካብ ቅዱስ አበምኔት መድኃኒነ እግዚእ ጽንዓትን ትሕትናን ትሕርምትን ይመሃሩ። ንስርዓተ ገዳም ድማ የጽንዑ ነበሩ። ካብ ጽባቐ ኣገልግሎቶም ዝተለዓለ ድማ ንኹሎም ደሳ ከብልዎም ከኣሉ። ኣብዚ ግዜ ድማ እቶም ጻድቅ አበምኔት ንአቡነ ሳሙኤል ዘዋልን ነቶም 6 ኣበውን ጸዊዖም ንምንኩስና ኣቕረብዎም። ይግባኣኩም እዩ ክብሉ ድማ ካብ ኣመክሮ ናብ ምንኩስና ኣሰጋገርዎም። በታ መዓልቲ 7ኦም ምስ መንኮሱ ካብ ሰማይ ብርሃን ወሪዱ ብምርኣዩ እዞም ቅዱሳን ከዋኽብቲ ብርሃን ተባሃሉ። ንዝተወሰነ ግዜ ድማ ኣብኡ ኣብቲ ገዳም ኣገልገሉ። ዘመድ ናይ አቡነ ሳሙኤል ዘዋልድባ ግን እናመፁ ነዚ ጻድቕ ስለ ዘሸገርዎ 7ኦም ቅዱሳን ተማኺሮም ካብ ኣቦኦም መድኃኒነ እግዚእ ተባሪኾም ካብ ደብረ በንኮል ወፁ። ኩሎም ድማ መንፈስ ቅዱስ ናብ ዝመርሖም ክኸዱ ከለው ሰለስቲኦም ማለት አባ ሳሙኤል ዘዋሊ፣ አባ ያሳይ ዘመንዳባን፣ ያፍቀረኒ እግዚእ ዘጉጉባን ናብ ጣና ኸዱ። ኣብኡ ድማ ንቁሩብ ግዜ ብሓንሳብ ምስ ጸንሑ ንኣገልግሎት ተፈልዩ። አቡነ ያሳይ ንመንዳባ፣ አቡነ ያፈቀረኒ እግዚእ ንጉጉቤ አቡነ እዞም ሒዞም ኣብኡ ኣከባቢ ጣና ምስ ተረፉ አባ ሳሙኤል ድማ ናብ ዋልድባ ኸዱ። ዋልድባ ኣብ 500 ክፍለ ዘመን ብፍቓድ ጎይታ ዝተመስረተ ክኸውን ከሎ 860 መስረቲ ቅዱሳን ብምስዋሮም ከም ዝጠፍአ ይቑጸር ስለ ዝነበረ አቡነ ሳሙኤል እንደገና ኣቕንዕዎ። እዞም ጻድቕ ኣብ ዋልድባ ናይ መጨረሻ ትሕርምቲ ቅድሚ መሓዞም ኣብቲ ግዜ ልዑል ናይ ወንጌል ኣገልግሎት ሂቦም እዮም። ቀፂሎም ድማ ናብርኦም ምስ ግሩማን ኣራዊት ገበሩ። ኣብቲ ዕለት ስእሊ ኣድህኖኦም ከም እንሪኦ ድማ ንዘመናት ኣብ ሕቆ ኣንበሳ ተጻዕኑ። ንጉሆ ምሸት ብዙሓት ግሩማን ኣራዊት እናኸተሉ ንኣገልግሎት ደኸሙ። እዞም ጻድቕ ካብ ብዝሒ ትሕርምቲ እኽሊ ገዲፎም ዝተበላሸወ ሓምልን መልክዑ ዝለወጠ ማይ ንቁመተ ስጋ ይጥቀሙ ነበሩ። ሓደ መዓልቲ ድማ አቡነ መድኃኒነ እግዚእ ሓደ መዓልቲ ድማ መድኃኒናን ኣምላኽናን ኢየሱስ ክርስቶስ ናብኦም መጺኡ ባረኾም። ንኣካሎም ድማ ብቅዱስ ምራቁ ዓቲቡ ቀብኦም። ኣብዚ ግዜ ድማ ሓይለ መንፈስ ቅዱስ ተመልኡ። ናይ ክርስቶስ ሕማማት እናሓሰቡ እውን እልፊ ግዜ ይሰግዱ፣ ንሕቆኦም ይገርፉ ነበሩ። ንእግሮም ብሰንሰለት ኣሲሮም ይጋደሉ ድማ ነበሩ። በዚ ግብሮም ንኣጋንንቲ ኣሕሊፎም ንፈጣሪኦም ደስ ኣበሉ። ንኣጋንንቲ ኣሕፊሮም ንኣምላኾም ንፈጣሪኦም ደስ ኣበሉ። ድሕሪ ጻንሒት ድማ ዋልድባ ብመነኮሳት ተመልአ፣ ደቂ መዛሙርቲ በዝሑ። ቀዳማይ ግን ኣባ ዘሩፋኤል ጻድቕ እዩ። አቡነ ሳሙኤል ምስ ድንግል ማርያም ምስ ድንግል እመቤትና ፍሉይ ፍቕሪ ነበረሞ። ዘወትር ውዳሴያን ቅዳሴያን ብተመስጦ የብጽሑላ፣ ፈጺሞም ድማ የመስግንዋ ነበሩ። እዚ ክገብሩ ከለዉ ካብ መሬት ክንዲ ልዕል ኢሎም ይንሳፈፉ ነበሩ። ተኸተልቶም ምስ ጠመዮም ድማ ነቲ ማይ ብቅዳሴ ማርያም ጻዕዳ ሕብስቲ ይገብርዎ ነበሩ።
ሶበ አተቦ ለማይ በቅዳሴኪ እንዘይጸሊ ረሰዮ ህብስተ ሳሙኤል ጽጌ ሃይማኖት ዘሃቅለ ዋሊ ምህረተ ወፍትሃ ለተአምረኪ እህሊ ስረይ ኃጢአትየ ወእጸብየ አቅልሊ እስመ ኩለ ገቢረ ማርያም ትክሊ ከም ዝበለ ሊቅ ማህሌተ ጽጌ እመብርሃን ድማ ስለ ፍቅሪ ጻዕዳ ዕንቁ ሃበቶም ሰማያዊ ሕብስቲ መገበቶም ንጹህ ዕጣን እውን አበርከተትሎም ን12 ዓመታት ድማ ምስ ናይ ሰማይ ካህናት ዓጠኑ ድንግል ማርያም ከምናትካ ውዳሴይን ቅዳሴይን ብፍቅሪ ንዝደግመለይ ከማልደሉ እየ ምስ በለቶም ጎይታ ድማ ንገዳሞም ንዋልድባ ቀደሳ አቀዲሙ አብስረቱ ባሪኽዋ ነበረ ናይዞም ጻድቅ ዜና ፈጺሙ ብዙሕ ስለ ዝኾነ ንሎሚ ኣብዚ አኽለና ናይ ዋልድባ ኮኸብ አቡነ ሳሙኤል ዝዓረፍሉ ታሕሳስ 12 ኣብ 1395 ክኸውን ከሎ ዕድሚኦም ድማ 100 ዓመት ነበረ። በረከቶም ይሕደረና ነዞም ጻድቅ ክብሪ ይግባእ አሜን። ዳግማዊ ቂርቆስ ዝተባሃለ ወዲ ቅድስቲ ክርስቶስ ሰምራ ድማ ካብ ዕለታት ሓደ መዓልቲ ከምዚ ኮነ። ብጽእቲ ቅድስቲ አዴና ክርስቶስ ሰምራ ካብ ማእከል አገልገልታ ሓንቲ ብምግባራ ዝኸፍአ ስለ ዝነበረ ብጣዕሚ ምስ አበሳጨወታ ክትቁጣዓ ክትባል ናብ አፍ ክትቁጣዓ ክትካት ናብ አፍ ናይታ አገልጋሊት ናይ እሳት ንጣሪ አተወ። እቲ ንጣር ድማ ሓዊ ድማ ክሳብ ጎረረኣ ስለ ዝኣተወ ነታ አገልጋሊታ ቀተላ። ኣብዚ ግዜ ብጽእቲ ቅድስቲ እምነ ክርስቶስ ሰምራ ሰንቢዳ ናብ ካልእ ክፍሊ ኣተወት እሞ ሓጢኣታ ንእግዚአብሔር እናተናዘዘት ብጣዕሚ ሓዚና ጌጋኣ ምስ ኣጣዓሳ እግዚአብሔር አምላኽ ድማ ነታ ብኢዳ ዝሞተት አገልጋሊታ ምስ ስጋኣ ኣዋሃሂዱ እንተደኣ ኣተንስኣላ እንድሕር ኣተንስኢላ ዘለዋ ገንዘብን ሃብትን ገዲፋ ዘለዋ ኩሉ ዘመን አገልጋሊቱ ከም እንትኸውን ብጽንዓት መብጽዓ ገበረት እሞ እግዚአብሔር ድማ ንጸሎታ ሰሚዑ ነታ አገልጋሊታ ካብ ሞታ ተንስኣላ። አዴና ቅድስቲ እምነ ክርስቶስ ሰምራ ንልመናይ ሸለል ዘይበለ ርህራሄኡ እውን ካብ ባሪኡ ዘይረሓቐ አምላኽ ይኽበር ይመስገን ኢላ ብዓቢ ምስጋና ንእግዚአብሔር ምስ ኣመስገነት አቀዲማ ዝኣተወቶ ቃል ዘኪራ ንልብሰ ምንኩስናኣ ቀረበቶ። ንህፃን ወዳ ሒዛ ድማ ናብ ደብረ ሊባኖስ ከደት። ክትከይድ ከላ ድማ ብልስላሴን ብምንክብካብን ዝነበረ የእጋራ ካብ ብዝሒ መንገዲ ካብ ዕንቅፋት ዝተለዓለ ፈለግ ምስ ኣውፅአ ነቲ ስጋ እናተቆረጸት ነቲ ስጋኣ ድማ ካብ እግራ ዝተቆርጸ ስጋኣ ድማ ክትድርብዮ ከላ ድማ መሬት ደማ ድማ መሬት እናንጸፍጸፈ እናፈሰሰ ደብረ ሊባኖስ ገዳም ምስ በጽሐት አቀዲማ ነቲ ዝቀረበቶ ልብሰ ምንኩስናኣ ለቢሳ ናብ ናይ ደቂ ኣንስትዮ ገዳም ኣተወት። ቅድስቲ አዴና ክርስቶስ ሰምራ ሒዛቶ ዝተሰደደት ወዲ 3 ዓመት ህፃን ግን ወዲ ስለ ዝኾነ ኣብ ኣፍ ደገ ኣቀሚጣቶ ስለ ዝኣተወት እቲ ህፃን ኣምሪሩ አልቀሰም። ኣብቲ ግዜ ድማ ካብተን መነኮሳት ሓንቲ እቲ ህፃን ከልቅስ ካብ ዝሓድር ኢላ ናብ በዓታ ከተእትዎ ክትብል ሓለቓ መላእክት ቅዱስ ሚካኤል ነቲ ህፃን መንጢሉ ወሲዱ ኣብ ገነት ኣቐመጦ። ንሱ ድማ ታሕሳስ ዕለት 29 ተወሊዱ ኣብ 3 ዓመቱ ታሕሳስ 12 ብሄረ ብፁዓን ኣተወ። ብጣዕሚ ኣሕዛኒ ገድሉ ኣብ ደብረ ሊባኖስ ገዳም ይርከብ። በረከት ናይ አዴና ቅድስቲ እምነ ክርስቶስ ሰምራን ናይ ወዳ በረከትን ይሕደረና አሜን። ቅዱሳን አንቂጦስ ወፍጢኖስ እዞም ቅዱሳን ብስጋ የሕዋት ክኾኑ ከለዉ ፍረ ናይ ዘመነ ሰማዕታት እዮም። ዜና ህይወቶም ክሓስብ ከለኹ ይገርመኒ። ኣብ እሳት ንእስነቶም ብሃይማኖት ጸኒዖም ፍቅሪ ቅዱሳን ከም እሳት ኣብ ልዕሊኦም ይነድድ ነበረ። ብሓቂ ንክርስቶስ ብኸናፈር ዘይኮነስ ብፍጹም ልቦና ምፍታው ከመይ ዝበለ ምዕዳል እዩ። ንክርስቶስ ዝፈተወ ፍቅሪ ናይ ድንግል ማርያም ኣዲኡን ናይ ቅዱሳን ፈተውቱን ይበዝሓሉ ደኣ እምበር ኣይቅነሶን። ቅዱሳን አንቂጦስን ፎጢኖስን ንእስነት ናብራ
ንዓለም ከየታለሎም ንሰማዕትነት ንነፍሶም ቀረቡ ኣይኮነ እንዶ ንሰብ ንኣራዊት ከማን ዘጨንቕ ዓይነት ስቃይ ተሰሪዑ እንከሎ ብፍጹም ኣይሰንበዱን ኣይፈርሑን መጀመርታ ንኣንቂጦስ ኣቕረብዎ ገረፍዎ ወላሓንቲ ኣይኮነን ብእሳት ኣቃጸልዎ ወላሓንቲ ኣይተንከፎን ንኣናብስቲ ሃብዎ ንሳቶም ግን ሰገድሉ ኣብ ጫፍ ኮይኑ ነዚ ኩሉ ይምልከት ዝነበረ ሓው ፈጢኖስ ዘሊሉ ናብቲ መከራ ኣደባባይ ኣተወ ሓወይ ናይ ክርስቶስ ስለ ዝኾነ መቸም ኣይተሸንፎን ኢኻ ክብል ዓዊሉ ተዛረበ እሞ ኣምላኽ እዞም መንእሰያት ኣብዚ ግዜ ድማ ኣብቲ ስፍራ ዝነበሩ ብዙሓት ኣህዛብ ኣምላኽ እዞም መንእሰያት ኣምላኽና እዩ በሉ መኮንን ድማ ንኽልቲኦም ቅዱሳን ምስ ብዙሓት ህዝቢ ኣሰየፎም ከምዚ ከማይ ዝበለ ሓጢአተኛ ድማ ብስሞም ከምዚ ክጽሊ ይግባእ ሰላም እብል ለአንቂጦስ ማህበሮ እለ በእሳት ፈጸሙ ረዊፀ በተባድሮ ያብጽሁኒ እሉ ምስለ መላእክት ድርገተ ዘምሮ ህየ ኣሃሉ ወሬዛ ነዳየ ኩሉ ኣእምሮ ሃበይ ዘብጣ ደናግል ከበሮ ይብል አርኬ ናይዞም ቅዱሳን በረከተ መሕደረና አምላከ አባ ሳሙኤል በአማላድነቶም ንሃገርና ካብ ኩናት ንህዝባ ካብ ስደት ይሰውረና ካብቲ መሊኡ ዝተረፈ በረከቶም ድማ ኣይኽላአና አሜን። ታሕሳስ 12 ዝኽበሩ ዓመታዊ ናይ ቅዱሳን በዓላት አቡነ ሳሙኤል ዘዋልድባ፣ ቅዱሳን አንቂጦስ ወፍጢኖስ ሰማዕታት፣ አባ ነድራ፣ ቅዱስ ዮሐንስ ተአማኒ፣ ጉባአን ኤጲስቆጶሳት። ወርሓዊ በዓላት ድማ ቅዱስ ሚካኤል ሊቀ መላእክት፣ ቅዱስ ላሊበላ ጻድቅ ንጉሰ ኢትዮጵያ፣ ንጉስ ቅዱስ ዮሐንስ አፈወርቅ፣ ቅዱስ ቴዎድሮስ ምስራቃዊ ሰማዕት፣ ቅድስቲ እምነ ክርስቶስ ሰምራን ወዳን፣ ቅዱስ ማቴዎስ ሐዋርያ፣ ቅዱስ ዲሜጥሮስ ሊቅ። በረከቶም ይሕደረና። ዝወደቀ ዝነጠበ ኩሉ ድማ በአፈ ቅዱሳን ትጓሃ መላእክት ታርመልይ አሜን። ከፍቅሩ ቅዱሳን አይፍለየና። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። አሜን ወአሜን ይበሉ ኩሎም መላእክተ ሰማይ። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላትነነ ወባልሃነ ኩሉ እኩይ መዛእከ ኢት መንግስት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህናች ወድንግል በስጋች እመእግዚአብሔር ጽባኦ ሰላም ለኪ በሮክተ አንቲ ማንስት ወብሩክ ፍሬ ከርስኪ ተፈሥሒ ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ንዑል እግዚአብሔር ምስለኪ ሰአሊ ወጸልይ ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ